ሰላም ጥዕና በልና ፍትዋትን ክቡራትን ቤተሰብ ትግራይ ብሮድካስት ሰርቪስ፣ ንዕለተ ሶኒ 16 ለካቲት 2018 ዓመተ ምህረት ዝተዋደዱ ሓደሽቲ እዋናዊ ምዕባለታት ሒዝናልኩም ቀሪብና ኣለና። ሓበራዊ ጻንሒትኩም ምሳና ክኸውን ብምዕዳም ናብ ዝርዝራቶም ተሰጋጊርና። መንእሰይ ሰላምካ ባዕልኻ ሓሉ ክብል ቢሮ ጉዳይ መናእሰይ ትግራይ ጸዊዖም። ካብ ዶክተር ቴድሮስ ኣድሓኖም ክሳብ ዶክተር መሓሪ ታደለ፣ ካብ ቢሮ ጉዳይ መናእሰይ ትግራይ ክሳብ ዝተፈላለዩ ፖለቲካዊ ውዳበታትን ካልኦት ማሕበራትን ኣብ ትግራይ ኲናት ከይውላዕ ጻዕርታት ይገብሩ ኣለዉ። መሃሊ ሓበሬታ ሰራዊት ምክልኻል ትግራይን ሰራዊት ኢትዮጵያ ተራኺቦም ኣብ ሰላማዊ ኩነታት ከም ዘለዉ ዘረጋግጹ ክልተ ሓበሬታታት ወጺኦም። ጀነራል ጻድቃን ገብረትንሳኤ ዘይተጸበዮ ክስተት ኣጋጢምዎ ኣሎ። ብኻሊእ ወገን ኣብቲ ጸሊም ግዜ እምነቶም ኣጽኒዖም ኣብ ጎኒ ትግራይ ንዝቖሙ ደለይቲ ፍትሒ ኤርትራውያን ከም ዝቐውም ሳልሳይ ወያነ ትግራይ ኣፍሊጡ ኣሎ። ነዚኣቶምን ካልኦት ኣገደስቲ ምዕባለታትን ሒዝና ኣለና። ምሳና ጽንሑ። ብቐዳምነት ኣብቲ ጸሊም ግዜ እምነቶም ኣጽኒዖም ኣብ ጎኒ ትግራይ ንዝቖሙ ደለይቲ ፍትሒ ኤርትራውያን ከም ዝቐውም ሳልሳይ ወያነ ትግራይ ኣፍሊጦም። ነቶም ኣብ ቁርጽ እዋን ኣብ ጎኒ ህዝቢ ትግራይ ገዲፍካ ምስ ህግደፍ ዝግበር ጽምዶ ክሕደት እዩ ክብል እውን ኮኒኑ ኣሎ። ኣቦ ወንበር ሳልሳይ ወያነ ትግራይ ኣይቶ ክንፈ ሓድሽ ኣብ ሊላይ ቲቪ ቀሪቡ ኣብ ጉዳይ ሳወት ናብ ሕብረት ኣፍሪካን መንግስቲ ኣሜሪካን ዝጸሓፎ ደብዳቤ መረጻ፣ ምትፍናን መንግስቲ ኢትዮጵያን ህወሓትን ፖለቲካዊ ምንቅስቃስ ተጋሩን ኤርትራውያንን ኣድሂቡ ሰፊሕ ቃለ መሕተት ኣካይዱ ኣሎ። ኣብቲ ቃለ መሕተት ህግደፍ ዝኽተሎ ስርዓት ኣብ ጥፍኣት ትግራይ ዝድረኽ ምዃኑ ብምግላጽ ኣብቲ ጸሊም ግዜ እምነቶም ኣጽኒዖም ኣብ ጎኒ ትግራይ ንዝቖሙ ደለይቲ ፍትሒ ኤርትራውያን ከም ዝቐውም ኣፍሊጡ ኣሎ። ኣብታ ቁርፂ እዋን ትግራይ በቲ በቲ ክትጭፍጨፍ ከላ ኣብ ጎንና ጠጠው ዝበሉ፣ ኣብ ጎንና ጠጠው ዝበሉ ኤርትራውያን እዮም። ኤርትራውያን እዮም። ብዙሓት ኤርትራውያን ማለት እዩ። ኣብዚ ተዓፅዩ ዝፀሚ ዝነበረ ህዝብና ገንዘብ ኣዋፂኦም ዝድግፉ ነበሩ። ኣብ ደገ ምሳና ምስ ዲያስፖራ ትግራዋይ ኮይኖም ዝስለፉ ነበሩ ኤርትራውያን እዮም። ልዕሊ ዝኾነ ካሊእ ኣብ ኢትዮጵያ ዘሎ ካሊእ ኤርትራውያን እዮም ምሳና ጠጠው ኢሎም፣ ተጋሩ ኢና ንሕና እውን ኢሎም ማለት እዩ። ሳልሳይ ወያነ ትግራይ ነዚኦም ይንእድ ጥራሕ ዘይኮነስ ምስዚኦም ሓቢርና ክንሰርሕ ንደሊ ኢና። ምስዚኦም ኢና ሓቢርና ክንሰርሕ ንደሊ። እዚኦም እዮም ኣሕዋትና። እዚኦም እዮም ናትና ኣካል። ሶ እዚ ምርዳእ ብጣዕሚ ወሳኒ እዩ። ህወሓት ግን እንታይ ገይሩ መስለካ? ምስቶም ኣብ መከራና ኣብ ጎንና ዝነበሩ ደለይቲ ለውጢ ኤርትራውያን ንዓኣቶም ግድፍ ኣቢሉ ምስ ሻዕብያ ይሰርሕ፣ ምስ ህግደፍ ይሰርሕ። ከምዚ ዝበለ ክሕደትን ጥልመትን የለን። ብኻሊእ ሓበሬታ፣ ኣብይ ኣሕመድ ኢትዮጵያ ካብ ሶማልያ ክሳብ ምጽዋዕ ግብረ ሽበራ ዝከላኸል ፍሉይ ሓይሊ ሃኒጻ ኢሉ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኢትዮጵያ ኣብ ምብራቕ ኣፍሪካ ግብረ ሽበራ ዝከላኸል ፍሉይ ሓይሊ ከም ዝሃነጸት ገሊጹ ኣሎ። እቲ ቀዳማይ ሚኒስተር ከምኡ ዝበለ ኣብ ከተማ ሃዋሳ ኣብ ዝተኸበረ መበል 65 ዓመት ምምስራት ፍሉይ እዚ ምክልኻል ኢትዮጵያ ኣብ ዘስምዖ መደረ እዩ። ኣብይ ኣሕመድ ናትና ምድላው ኣብ መላእ ኣፍሪካ ሰላም ከም ዝህሉ ምርግጋጽ እዩ ድሕሪ ምባል፣ ነዘን ኣብ ዞባ ዘለዋ ሃገራት ድማ ቀንዲ ደገፍን ዋልታን ምዃን እዩ ኢሎም። ነዚ ንምግባር እቲ ኣብ ምድርን ጎቦታትን ዝግበር ዝነበረ ስልጠናታት ናብ ባሕሪ ከም ዝተሰጋገረ ሓቢሩ ኣሎ። ኣብ ባሕሪ ካብ ጫፍ ሶማልያ ክሳብ ጫፍ ምጽዋዕ ኣብ ዘጋጥም ስግኣታት ንኣሕዋትና ዝኾኑ ህዝብታት ደጊፍና ግብረ ሽበራ ንምክልኻልን ልምዓት ንምርግጋጽን ኢትዮጵያ ጥራሕ ዘይኮነስ ንዞባ እውን ዝኣክል ፍሉይ ሓይሊ ተሃኒጹ ኣሎ ኢሎም። ኣብቲ በዓል ብጀካ ቀዳማይ ሚኒስትር ኣብይ ኣሕመድ ኢታማጆር ሹም ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ እውን ተረኺቡ ነይሩ እዩ። እዚ መደረታት ታህዲድ ክብሉ እዮም ብወገን ኤርትራ ዘለዉ ኣካላት ዝገልጽዎ ዘለዉ። የኛ ዝግጅት በድፍን አፍሪካ ሰላም ለማረጋገጥ፣ በድፍን አፍሪካ ብልጽግናን ለማረጋገጥ፣ በቀጠናችን ላሉ ሀገራት አለኝታ፣ መከታ፣ ጋሻ ለመሆን ነው። ለዚህም ሲባል በምድር፣ በተራራ፣ በጅረት የነበረውን ስልጠና ዛሬ ወደ ባህር ያሸጋገርነው ከውሃ የመራቅ፣ ከውሃ የመሸሽ፣ ውሃን እንደ ባዕድ አምልኮ የማየት ክፉ ልማዳችን አሁን ባለው የልማት እሳቤ ሪቨርሳይድ፣ አርቲፊሻል ኢንተለጀንስ፣ ግድቦች በመገንባት ውሃ ሕይወት፣ ውሃ ልማት መሆኑን ማረጋገጥ መጀመራችን ይታወቃል። በዚህ ብቻ ሳያበቃ ከሶማሌ ጫፍ እስከ ምጽዋ ጫፍ በባህር የሚያጋጥሙ ሽብሮችን ወንድም ህዝቦችን ደግፈን ሽብርን ለማስቀረትና ልማት ብልጽግናን በቀጠናችን ለማረጋገጥ ለኢትዮጵያ ብቻ ሳይሆን ለቀጠናው በቂ የሆነ ኤሊት ፎርስ፣ ቴክኖሎጂ የታጠቀ፣ ቴክኖሎጂ የሚጠቀም፣ በድሮን ሪኮነሰንስ የሚያደርግ፣ በካሚካዚ ምሽግ የሚያፈርስ፣ በምሽግ ብቻ ሳይሆን በስትራቴጂክ ቦታዎች፣ በሰላም ወረዳዎች ውጊያን የሚያጧጥፍና የሚያሳጥር ተቋም ኢትዮጵያ ስለገነባች ድፍን የምስራቅ አፍሪካ ሀገራት፣ ድፍን የአፍሪካ ሀገራት እንኳን ደስ ያላችሁ፣ እንኳን ደስ ያለን ልላችሁ እፈልጋለሁ። ትግራይ ብሮድካስት ሰርቪስ ናብ ዝወረዶ ካልእ ሓበሬታ ተሰጋጊርና። መንእሰይ ሰላም ከበዓል ክሓሉ ክብል ቢሮ ጉዳይ መናእሰይ ትግራይ ጸዊዖም። ካብ ዶክተር ቴድሮስ ኣድሓኖም ክሳብ ዶክተር መሓሪ ታደለ፣ ካብ ቢሮ ጉዳይ መናእሰይ ትግራይ ክሳብ ዝተፈላለዩ ፖለቲካዊ ውዳበታትን ካልኦት ማሕበራትን ኣብ ትግራይ ኲናት ከይውላዕ ጻዕርታት ይገብሩ ኣለዉ። ብመሰረት እዚ ድማ መንእሰይ ሰላም ከበዓል ክሓሉ ክብል ቢሮ ጉዳይ መናእሰይ ትግራይ ጸዊዖም። ጸገም ህዝቢ ትግራይ ሰላም መፍትሒ ክረክብ መንእሰይ ጽልዋ ክፈጥር ኣለዎ ክብል እውን እቲ ቢሮ ተሓሳሲቡ ኣሎ። ሓላፊ ቢሮ ጉዳይ መናእሰይ ትግራይ ኣይተ ሓይሽ ስባጋድስ መንእሰይ ትግራይ ጸገም ህዝቢ ትግራይ ሰላማዊ መፍትሒ ክረክብ ኣብ ምግባር ጽልዋ ክፈጥር ከም ዘለዎ እውን ጸዊዖም ኣለዉ። እቶም ሓላፍነት ዝበሉ ኣብ ትንተና ጎንጺ፣ ኣማራጽታት ኣተኣላልያ ጎንጺ፣ ህንጸት ሰላምን ዕርቅን ኣድሂቡ ብኣሰናዳእነት ጩራ ኣቦጊዳ ኪነ ጥበባዊ ማሕበር ንመናእሰይ ኣብ ዝወሃብ ዘሎ ስልጠና እዩ። ዓዲ ክሃንጽን ክልውጥን ዝኽእል ዓቕሚ ዘለዎ መንእሰይ እዩ። ሰላም ዝመጽእ እውን እቲ በዓል ዋና ሰላም መንእሰይ ክሰርሕ እንተሎ እዩ ዝበሉ እቶም ሓላፊ፣ ጎንጺ ዘይፍጠረላን ስግኣት ኲናት ዘይብላን ትግራይ ክትፍጠር ግደ መናእሰይ ሓፍ ክብል ይግባእ ኢሎም። ነቲ ስልጠና ዝረኸቡ መናእሰይ ድሕሪ ስልጠና ኣብ በብኸባቢኦም ከይዶም ሰላም ኣብ ምስፋን ጻዕሮም ከሐይሉ ተላብዮም ኣለዉ። ካልኦት ኣብ ምእላይ ጎንጽን ህንጸት ሰላምን ዝሰርሑ ትካላት መናእሰይ ሰላም ኣብ ምስፋን ቀንዲ ተዋሳእቲ ክኾኑ ክሕግዙ ድማ ኣይተ ሓይሽ ጸዊዖም። ብተመሳሳሊ መንገዲ ዶክተር መሓሪ ታደለ ዝርከብዎም ትካል ፓን ኣፍሪካን ኣጀንዳ ንዓለም መጠንቀቕታ ኣመሓላሊፉ ኣሎ። ውዕል ፕሪቶርያ ኣብ ምትግባር ዝተረኣዩ መሰረታዊ ጉድለታት ነቲ ኣብታ ሃገር ሰፊኑ ዝነበረ ተዛማዲ ሰላም ኣብ ሓደጋ ከም ዘእቱ ሓዱሽ ጸብጻብ ኣጠንቂቖም። እቲ ብዓለም ለኻዊ ትካል ፓን ኣፍሪካን ኣጀንዳ ዝተሰናደ ኣስታት 80 ገጻት ዝሓዘ ጸብጻብ፣ ውዕል ፕሪቶርያ ድሕሪ 3 ዓመት ናበይ ገጹ ብዝብል ኣርእስቲ እዩ ዕላዊ ኮይኑ ዘሎ። እቲ ስምምዕ ኣሉታዊ ሰላም ዝበሎ ተኹሲ ደው ምባል ጥራሕ ከም ዘረጋገጸ ይገልጽ። ካብኡ ሓሊፉ እቲ ውዕል ሕገ መንግስታዊ ስርዓት ናብ ንቡር ኣብ ምምላስ፣ ንዝተበደሉ ፍትሒ ኣብ ምርግጋጽ፣ ዳግም ህንጸትን ዘላቒ ዕርቂ ኣብ ምፍጣርን ዘጠቓልል ኣወንታዊ ሰላም ክፈጥር ከም ዘይከኣለ ይድምድም። ብመሰረት ርኽበታት ናይቲ መጽናዕቲ፣ ውዕል ፕሪቶርያ ዳርጋ ብኹሉ መዳይ ስርዓታዊ ውድቀት ኣተገባብራ ኣጋጢምዎ ኣሎ። እቲ ጸብጻብ ብተወሳኺ ንኣገባብ ምክትታልን ምርግጋጽን ሕብረት ኣፍሪካ ብምንቃፍ ድኹምን ውጽኢት ዘይብሉን ትካል ክብል ወቒሱ። እቲ መጽናዕቲ ብተወሳኺ ብፍላይ ድማ ኣብ መንጎ ኢትዮጵያን ኤርትራን ብሰንኪ ሕቶ ቀይሕ ባሕርን ዝፍጠር ዘሎ ዞባዊ ውጥረት ንውዕል ፕሪቶርያ ናብ ሓደጋ ከየእትዎ ስግኣት ከም ዘሎ የጠንቅቕ። እቲ ጸብጻብ ዳግማይ ኲናት ከይለዓል ንምሉእን ኣድማዕን ኣተገባብራ ውዕል ፕሪቶርያ ዓለማዊ ተወፋይነትን ልዑል ደረጃ ዲፕሎማስያዊ ጻዕርን ክግበር ይጽውዕ። እዚ ዝኸውን ዘሎ ኣብ መንጎ ትግራይን ኢትዮጵያን ከምኡውን ኢትዮጵያን ኤርትራን ውጥረት ኲናት ሃፋ ተስፋታት ኣብ ዝለዋወጥሉ ዘሎ ወቕቲ እዩ። ኣብ ዝሓለፈ ሰሙን መዘራረቢ ኮይኑ ዝቐነየ ኣጀንዳ ፌደራል መንግስቲ ንጀነራል ታደሰ ወረደ ሰራዊት ምክልኻል ሃገር ናብ ዶባት ኢትዮ ኤርትራ ብማእኸል ትግራይ ክጓዓዝ ተኣዚዙ ስለ ዘሎ ኣብ መንገዲ ዕንቅፋት ከየጋጥም ተሓባበርዎ ዝብል ቀጢን ትእዛዝ ኣሕሊፉ ዝብል ወረ ዳርጋ ኩሉ ሰብ ናይ ሓሶት ሓበሬታ እዩ ብዝብል ሸለል ኢልዎ ሓሊፉ ነይሩ። ናይዚ ኣብ ላዕሊ ዝተጠቐሰ መበገሲኡ ዘይተፈለጠ ቀጢን ትእዛዝ ቀለሙ ከይደረቐ ካሊእ ዕላዊ ትእዛዝ ከም ዝብል ተጻሒፉ። ብመሰረት ሕገ መንግስቲ ኢትዮጵያ፣ መንግስቲ ኢትዮጵያ ኣብ ትግራይ ዝርከብ መዓስከራት ሰራዊትን ዶባትን ክሕዝ መሰል ስለ ዘለዎ፣ ሰራዊት ፌደራል ናብ መዓስከራትን ዶባትን ክኣቱ እዩ ዝብል ትእዛዝ ሓለፍቲ ፌደራል ዝሓለፈ ሰሙን እዩ ናብ መቐለ ተሰዲዱ። እዚ ብምክትል ኣዛዚ ሰራዊት ሌተናል ጀነራል ኣበባው ታደሰ ናብ ሌተናል ጀነራል ታደሰ ዝተመሓላለፈ ትእዛዝ እንሆ ዕለት 14 ወርሒ 6 2018 ዓመተ ምህረት ብመሪሕነት ትግራይ ድሮ ብዕሊ ተነጺጉ እዩ። ኣብዚ ጉዳይ ተደሪኹ ርእይቶ ዘቐመጠ ሰለሙን ኣርኣያ፣ እዚ ብፌደራል መንግስቲ ኢትዮጵያ ዝወረደ ትእዛዝ ንዓይ ብውልቀይ ንትግራይ ናብ መንቀራቕሮ ዘእቱ ጸቢብ መጻወድያ ኮይንዋ ዘሎ ኮይኑ ይስምዐኒ ኣሎ። ብኽልተ ምኽንያት። ቀዳማይ፣ ሓይሊ ምክልኻል ኢትዮጵያ ምስ ሙሉእ ሓይሉን ኣጽዋራቱን ናብ መላእ ትግራይ እንተደኣ ተዋፊሩ ክውሕጠና እዩ ዝብል ስግኣት። ካልኣይ፣ ሓይሊ ምክልኻል ኢትዮጵያ ናብ ዶባት ኤርትራ ኣትዩ መጥቃዕቲ ኣብ ልዕሊ ኤርትራ እንተኸፊቱ ጽምዶ ክፈርስ እዩ። መንግስቲ ኤርትራ ግብረ መልሲ ሰራዊት ኢትዮጵያ ንምሃብ ናብ ትግራይ ክትኩስ እዩ ዝብል ስግኣት። እዚ ብሓፈሻ ክረአ እንተሎ ወገን ኤርትራ እውን ልክዕ ከም ናይ ትግራይ ናብ ኲናት ወጢጡ ዘእቱ ጸቢብ ውሳነታት ይውስን ዘሎ ኮይኑ ይስምዐኒ ክብል እዩ ዝገልጾ። ወሲኹ ድማ ብሓደ ወገን ብሽም ምስምስ ሕገ መንግስቲ ኢትዮጵያ ሰራዊተይ ናብ ዶባት ትግራይ ከየእቱ መሪሕነት ትግራይ ከሊኦምኒ ውዕል ፕሪቶርያ ኣፍሪሶም ብዝብል ምኽንያት፣ በቲ ካሊእ ወገን ድማ ሰራዊት ኤርትራ ካብ ግዝኣታዊ መሬት ኢትዮጵያ ይውጻእ ብዝብል ምኽንያት ጽምዶ ኣፍሪስካ ንትግራይን ኤርትራን ወጢጥካ ናብ ሓድሽ ኲናት ንምእታው ዝግበር ዘሎ ውዱእ ውዲት ኮይኑ ይስምዐኒ። ድሕሪ እዚ ንትግራይን ኤርትራን ወጢጥካ ናብ ግጭት ምእታው፣ ኣብ ዞባ ቀርኒ ኣፍሪካ ሓድሽ ዞባዊ ጂኦፖለቲካዊ ሰፊሕ ግጭት ብምብጋስ፣ ብእስራኤልን ኢማራትን ተሃንዲሱ ናብ ቀይሕ ባሕሪ ንምጽጋዕ ዝጸዓረሉ ዘሎ ሰፊሕ ግጭት ተጠቒምካ ንቀይሕ ባሕሪ ንምርካብን ንምቁጽጻርን ዝዓለመ ሓደገኛ ውዲት ምዃኑ ፍጹም ዘጠራጥር ኣይኮነን ክብል ስግኣቱ ዝገለጸ ኮይኑ፣ በዚ መሰረት መንግስቲ ፌደራል ልዕሊ 300,000 ኣጋር ሰራዊትን ብኣማኢት ዝቑጸራ ታንክታትን ድሩዓት መኻይንን ምስ ሓይሊ ኣየሩ ኣሰንዩ ናብ ዶባት ትግራይ ቀሪቡ ኣሎ። እዚ ብፌደራል መንግስቲ ኢትዮጵያ ናብ ዶባት ኤርትራ ኣሕልፉ ንዝብል ዘሎ ህንዱድ ትእዛዝ ብወገን መንግስቲ ኤርትራ ሓጺር መልሲ ተዋሂብዎ ኣሎ ከም ዝብል። እዚ ብዓይኒ የብለይ ስኒ የብለይ ናብ ሰሜን ተሰብሲቡ ዝርከብ ሓይሊ ክሳብ እታ ዝመረጾ ቦታ ክበጽሕ ይኽእል እዩ። ምናልባት እውን ማዕጾ እንኳሕኲሑ ክኽፈተሉ ይኽእል እዩ። ግን ዳስ ሓውያ ክኸውን እዩ ዝብል መልእኽቲ ዝተዋህቦ ዝረኸበ ይመስል ብምባል እዩ። ዳስ ሓውያ ማለት ዝኣቱ እምበር ዝወጽእ የለን ማለት ምዃኑ እውን የዘኻኽር። እቲ ውጥረት ከምዚ ኢሉ እናሃለወ ተስፋ ዝህቡ ነገራት እውን ይምዕብሉ ምህላዎም እዩ ዝግለጽ ዘሎ። ቀዳማይ መሪሕነት መንግስቲ ቱርኪ ኣብ ኣዲስ ኣበባ ተራኺቦም ብግልጺ ቋንቋ ንቀዳማይ ሚኒስትር ኣብይ ኣሕመድ ዘቕረብዎ ምሕጽንታን ተበግሶ ዘተ ዲፕሎማሰኛታት እስራኤልን ፈረንሳይን ሓደ ኮይኖም። ካልኣይ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪካ ምስ ወጻኢ ጉዳያት ሚኒስተር ተራኺቦም ዘሕለፍዎ ምሕጽንታ። ሳልሳይ ኣብዚ ክልተ መዓልቲ ናብ ኢትዮጵያ ክኣትዉ ትጽቢት ዝግበረሎም ዘሎ ፈታዊ ኤርትራን ኢትዮጵያን ዝኾኑ መራሒ ሩስያ ፑቲን ክገብርዎ ዝኽእሉ ዲፕሎማስያዊ ተጽዕኖ። ራብዓይ ብሕብረት ኣፍሪካ ተመዚዞም ዘለዉ ሓደ መራሒ ካብ ሃገራት ኣፍሪካ ኣብ ቀጻሊ ሰሙን ንጉዳይ ጸጥታ ቀርኒ ኣፍሪካ ብሓፈሻ ንጉዳይ ሱዳን ብፍላይ ሒዞሞ ዝመጹ ዘለዉ ሰነድ ሰላም ንጉዳይ ትግራይን ኤርትራን ፌደራል መንግስትን ከህድእ ይኽእል ይኸውን ዝብል ተስፋታት ከም ዘሎ እዩ ዝግለጽ ዘሎ። ኣብ ማእኸል እዚ ግን ግዝያዊ ምምሕዳር ትግራይ ሓይልታት ምክልኻል ኢትዮጵያ ናብ ትግራይ ክኣትዉ ኣይተስማዕማዕናን ዝብል መግለጺ ኣብ ዘውጸሉ ዘሎ እዋን፣ ሓይልታት ምክልኻል ኢትዮጵያ ብሸነኽ ምዕራብ ትግራይ ናብ ትግራይ ከም ዝኣትወ ተረጋጊጹ ኣሎ። እዚ ክኸውን ዘሎ ናይ ኣሜሪካ ዝርከብዎም ወታደራዊ ኣታሼ ሰራዊት ኤርትራ ካብቲ ወሪሮም ዝሓዝዎ ግዝኣት ትግራይ ብተወሳኺ ናብ ውሽጢ ትግራይ ኣትዮም ኣለዉ ዝብል ወረ ንምርግጋጽ ናብ ትግራይን ዶብ ኤርትራን ከይዶም ኣረጋጊጾም ጌጋ ምዃኑ ኣብ ዝተረድእሉ ወቕቲ እዮም። ጸብጻብ ኢትዮ ኒውስ ከም ዘመላኸቶ ሓይልታት ምክልኻል ኢትዮጵያ ብሸነኽ ምዕራብ ትግራይ ናብ ደደቢት ከም ዝኣትዉ ሓቢሩ ኣሎ። 12 የካቲት 13 2018 ዓመተ ምህረት የአገዛዙ መከላከያ በወልቃይት በኩል ከቆራሪት ወደ ደደቢት ተከዘ መሻገሩን የመረጃ ምንጮች ተናግረዋል። የአገዛዙ መከላከያ በወልቃይት ቆራሪት ወደ ደደቢት ባለው ድልድይ ተከዘን መሻገሩን የተናገሩት የመረጃ ምንጮች፣ የአገዛዙ መከላከያ ተከዘን ሲሻገር የትግራይ ኃይሎች ከነበሩበት ወደ ኋላ በማፈግፈግ ክሳድባ የተባለ አካባቢ ላይ ሰፍረዋል ብለዋል። የአገዛዙ መከላከያ ተከዜን መሻገሩን ተከትሎ የተሰማው የተኩስ ድምፅ የለም ያሉት የመረጃ ምንጮች፣ በቀጠናው የአገዛዙ መከላከያ ተከዜን ሲሻገር ከበርካታ ወራት በኋላ ለመጀመሪያ ጊዜ መሆኑን ጨምረው ነግረውናል። ጉዳዩን በተመለከተ በአገዛዙ በኩልም ሆነ በትግራይ ኃይሎች በኩል ይህ መረጃ እስከተጠናከረበት ጊዜ ድረስ የተባለ ነገር የለም። ነዚ ጸብጻብ መበገሲ ብምግባር ንነበርቲ እቲ ከባቢ ሕቶ ዘቕረብና ኮይንና፣ ገለ ሓይልታት ምክልኻል ናብቲ ከባቢ ኣትዩ ከም ዘሎን ብተመሳሳሊ መንገዲ ምስ ሓይልታት ምክልኻል ዝኾነ ዓይነት ግጭት ከም ዘየለ ኣረጋጊጾም ኣለዉ። ሰነድ ስምምዕ ሰላም ፕሪቶርያ፣ ስልጣን መንግስቲ ፌደራል ኣብ ትግራይ ናብቲ ዝነበሮ ተመሊሱ ክኣቱ ዓንቀጽ 9 ብንጹር ኣቐሚጡ እዩ። ብተመሳሳሊ ኣብ ስምምዕ ሰላም ዓንቀጽ 8 ሓይልታት ምክልኻል ኢትዮጵያ ኣብ ዶብ ኢትዮጵያ ኣስኪሩ ንመሬታዊ ሓድነትን ሉዓላውነትን ኢትዮጵያ ካብ ግዳማዊ ወራር ንምሕላው ግዴታ ኣለዎ ዝብል ድንጋገ ኣለዎ። ብተመሳሳሊ መንገዲ ሉዓላውነት ትግራይ ናብ ቦትኡ ክምለስ ኣብ ትግራይ ዘለዉ ዕጡቓት ኣምሓራን ኤርትራን ናይ ምውጻእ ዕማም ተዋሂብዎ እዩ። ይኹን እምበር ሓይልታት ምክልኻል ኢትዮጵያ ዝእዘዝ መንግስቲ ኢትዮጵያ ኣቐዲሙ ህላወ ሰራዊት ኤርትራን ዕጡቓት ኣምሓራን ኣብ ትግራይ ከም ቅቡል ገይሩ ዝወስድ ዝነበረ እዩ። ካብዚ ሓሊፉ ንትግራይ ከጥቅዑ ዝሓሰቡ ዕጡቓት ከሰልጥን ስለ ዝጸንሐ ምስ ትግራይ ጎንጺ ክፍጠር ገይሩ እዩ። ሕዚ ኣብ ከባቢ ደደቢት ዝምስከረሉ ምኽንያት ምስ መሪሕነት ትግራይን ሰራዊት ትግራይን ተስማዕሚዑ ድዩ ኣይኮነን ንዝብል ሕቶ ምላሽ ኣይተዋሃበን ዘሎ። ይኹን እምበር ምስቲ ዘሎ ጻዕርታት ሰላም ሓያላት ሃገራት ስግኣት ዘሕድር ከም ዘይኮነ እዩ ዝእመን። ኣብ መወዳእታ፣ ጀነራል ጻድቃን ገብረትንሳኤ ዘይተጸበዮ ክስተት ኣጋጢሙ። እቲ ኣኼባ ብምንቅስቓስ ደለይቲ ለውጢ ትግራይ ዝተባህለ ኣኼባ ኣዘራራቢ ኣብ ዝኾነሉ ወቕቲ እዩ እቲ ክስተት ኣጋጢሙ ዘሎ። ኣብቲ ዓበይቲ ፖለቲከኛ፣ ነጋዶ፣ ካብ ዩኒቨርሲቲ ዝመጹ ሰራሕተኛታት መንግስቲ፣ ኩላ ንትግራይ ለውጢ የድልያ እዩ ዝበለ ትግራዋይ ተረኺቡ ዝተባህለ መድረኽ ፖለቲከኛ ዓምዶም ገብረስላሴ፣ ክብሮም ስብሃትለኣብ፣ ኣይተ ጌታቸው ረዳን ዝመርሑ ዝነበሩ እንትኾኑ፣ ኣይተ ጌታቸው ረዳ ነዊሕ ሰዓት ዝርዝር ሓሳባት ኣቕሪቡ፣ ኣብ ሕሉፍ ምስ ዘጋጠምዎ ዝነበሩ ጸገማት ተተሓሒዙ ሕዚ ምስ ዝድለ ዘሎ ለውጢ እውን መብርሂ ክህብ እዩ ተራእዩ። ንሱ ኣብቲ መድረኽ ብዘይካቶም ኣብ መቐለ ዝገደፎም ብጾቱ ካሊእ ጸገም ከምዘየለ ብምግላጽ፣ ውራይና ኩልና ተጋሩ ተመዛበልቲ ናብ ቦትኦም ምምላስን ሉዓላውነትና ምርግጋጽን እዩ። እዚ ድማ ብሰላምን ብዘተን ንኽእል ኢና ኢሉ። ድሑር ጉጅለ ተመዛበልቲ ክምለሱ ኣይደልን፣ ብተግባር እውን ይዕንቅፍ ኣሎ ዝብል ክሲ እዩ ከሲሱ። ሪፖርት ገይሮምለይ ዝነበረኒ እኽለ ማይ ወዲኦም ምሸት ነዚኣ ክትፍጸም ዘይደሊ ሓይሊ ንኣማኑኤል ኣሰና ጌታቸውን ምስ ገለ ሰባት ኮይኖም ምስ ፌደራል ኮይኖም ክኣስሩኹም ይዳለዉ ኣለዉ ዝብል ዜና ኣሕሊፎም። ቢኮዝ ክትሳኻዕ እያ። ኩሎም ወታደራት እዞም ሕዚ ፈራዕ ፈራዕ ዝብሉ ተስማሚዖም ከምዚ ዝመሰለ ነገር የለን። ኣብ ገገሊኡ ንDDR ዝኸውን ገዛውትኹም ገለ እውን ተባሂሎም ተሓጒሶም እዮም ተመሊሶም። ድሕሪኡ ተመሊሶም ህዝብና ይብሉ። ህዝብና ዝበሃል ሓንቲ መዓልቲ ርእዮሞ ይፈልጡ። 210,000 ንDDR ኢልና ዝቆፀርናዮ ዝፀብፀብናዮ ቁፅሪ ስንቂ እናበሉ ካብ መንግስቲ ይወስዱ፣ ፖኬቶም ላይን ይገብሩ። ሓንቲ መዓልቲ ብዛዕባ ሰራዊቶም ተጨኒቖም ኣይፈልጡን። ሓንቲ መዓልቲ ብዛዕባ ህዝቢ ተጨኒቖም ኣይፈልጡን እዞም ሰባት እዚኦም። ግን ንናቶም ክብሪ ክበሃል ፕሪቶርያ ከም ጭርሖ ይለዓል፣ ተፈናቐልቲ ከም ጭርሖ እዮም። ብዛዕባ ተፈናቐልቲ ኣይንታዮምን ኣይምልከቶምን። 2015 መሊስናዮም ምሃለና። መረፃ ይገበር ተባሂሉ ካልእ ሓጢኣት ኣይነበሮን። ቀደም ዝነበርኩም መመሓደርቲ ሒዝኩም ኣይትምለሱን። ምምሕዳር ይፈርስ፣ ኣብኡ ዘሎ ምምሕዳር ዘይሕጋዊ ምምሕዳር ይፈርስ። ሓድሽ ባዕሎም ተፈናቐልቲ ምስ ተመለሱ ዝመረፅዎ ምምሕዳር ይጣየሽ። ድሕሪ ሕገ መንግስቲ ብዝፈቐዶ መንገዲ ይገበር እዩ ተባሂሉ። መረፃ ማ ዓድዋ ክግበር ነይርዎ፣ ማይጨው ክግበር ነይርዎ፣ ዓዲግራት ክግበር ነይርዎ፣ ይትረፍ ሑመራ ይትረፍ ፀለምቲ። ብዛዕባ ተፈናቐልቲ ክዛረቡ ተሰሚዕኩም ሓቂ ከይመስለኩም ገገሊኡ ኣይ ፌደራል እኮ ናይ ተፈናቐልቲ ተዝምልስ ናይዚኦም እኮ የትም እኮ ይበፅሑን ይብል። ጌጋ። ክምለስ ድሌት የብሎምን። ምክንያቱም እንጀራኦም ኣብኡ ዝተመስረተ እዩ። ዕግርግር ንዕግርግር ዝኾኑ ምልክት። ሶ ፀላኢ ክትፈጥር ኣለካ በብግዚኡ። ፀላኢ ጌታቸው ፀላኢ ይኹን ፃድቃን ፀላኢ ይኹን ልዕሊ ማንም ፃድቃን እዮም ፕሮሞት ክገብሩ ይሓስቡ ነይሮም። መጀመርያ ከም ድሌቶም ማኔጅ ክገብርዎ ዝኽእሉ ስለ ዝመሰሎም። No, it's not about ሓሳብ፣ it's not about reform። ፀላእቲ ከይፈጠረ ክነብር ዘይኽእል ፀቢብ ጉጅለ፣ ዓርሱ ዝኸኣለ ክላን እዩ፣ ዓርሱ ዝኸኣለ ጎሳ ቀቢላ እዩ። ኣባላት ከመይ ይምልምል? ገገሊኡ ያው እናደረፈሎም እናበለሎም ዋላ እንታይ ከም ዝደልዩ ዋላ ከይፈለጠ ኣብ ናእዳን ኣብ ዋጥነትን ዝተመስረተ ድጋፍ ክሳብ ዝሃበ ዝተወሰነ ዕድመ መናውሒ ዕድል ክሳብ ዝፈጠረ ከም ፈታዊ ዝቁፀር። ኣይተ ጌታቸው ወሲኹ፣ እዚ ሙሉእ ብሙሉእ መፈፀሚ ሻዕብያ ኮይኑ ዘሎ ጉጅለ ሻዕብያ ምዕራብ ምዕራብ ኣይትበሉ፣ ናብ ራያ ገፅ እንተኸይድኩም ኢና ንሕግዘኩም ስለ ዝበሎም ምንም ምኽንያት ኣብ ዘይብሉ ራያ ውግኣት ይኸፍቱ ኣለዉ ዝብል ክሲ እውን ዘቕረቡ ኮይኖም፣ ኣብ መወዳእታ ግን ኣብ ትግራይ ለውጢ ዝመፅእ እዚ ድሑር ክብል ዝፀውዕ ኣካል ጉጅለ ኣብ ሓፂር እዋን እንትእለ እዮም። እዚ ንምእላይ ዝከኣለና ኩሉ ክንገብር ኢና ዝብል እዩ ክብል እዩ ተሰማሚዑ ዘሎ። ይኹን እምበር ኣይተ ጌታቸው ኣብ ቅድሚኡ ዝገጥሞ ዘሎ ትማሊ ትመርሑ ዝነበርኩም ንስኹም ሎሚ እውን ንስኹም ኢኹም፣ ደለይቲ ለውጢ ከመይ ክትኮኑ ትኽእሉ ዝብል ካብቲ መድረኽ ዝቐረበሉ ኮይኑ፣ እዚ ድማ ሓደ ካብ ወሰንቲ ሕቶታት ኮይኑ ቀሪቡ ኣሎ። ኩሎም እቶም ኣብ መቐለን ኣዲስ ኣበባን ኮይኖም ዝዋጠጡ ዘለዉ መራሕቲ ኣብቲ በረኻ እንተለዉ 2013 ድሕሪኡ ኣብ ዝነበሩ ምዕባለታትን ህዝቢ ብፍላይ ድማ እቲ ነቒሐ ዝብል ማሕበረሰብ ቅዋም ሓዙ ነዚ ህዝቢ ናበይ ኢኹም ትወስድዎ ዘለኹም? እዚ መስዋእቲ ቀያሕትን ጸለምትን ወለዶ ፍኖተ ካርታ ይሃልዎ እንትበሃሉ፣ ኣይ መሰል ዓርሰ ውሳነኻ ብቕልጽምካ ክተረጋግጽ ንሕና ክንውስነልካ ኣይንደልን እናበሉ ብሸፈጥ ተደራዲሮም ናብ ስልጣን ዝምለስሉ መንገዲ እዮም ይናድዩ ነይሮም። ሓቂ መሲልዎ እውን መንእሰይ ዘይተኣደነ መስዋእቲ ከፊሎም። ደሓር መሰል ዓርሰ ውሳነ እትብል ዘረባ እውን ከም ከኒና ውሒጦማ። ናብ ናይ ስልጣን ሕድሕዳዊ ሰልፊ ተቓርኖ ኣትዮም። ንህዝቢ እውን ወዮ ባዕልኻ ክትውስን ኢኻ እናበሉ ዝሕጭጭሉ ዝነበሩ፣ ሕዚ ተጠቕሊልካ ናብ ብልጽግና ካባ ናይ ሻዕብያ እባ ተጸመድ እባ ምባሎም፣ ኣብዚ ናይ ለያቡ ጠላዕ ናይ ሰብ ረብሓ ጸወታ፣ ናይ ውጹዓት ድማ መልኣክ መከራ ኣይንዕደምን ብምባል ጉዳዮም ብዘይ ኲናት ክውድኡ እዩ ኣብቲ ናይ ኣዲስ ኣበባ መድረኽ እውን ብድሆ ገጢምዎ ዘሎ። ኣብ ቅድሚት ለለዉ ሰባት ናይ TPLF ላዕለዎት ኣመራርሓ ዝነበሩ እዮም። ንሕና ህወሓት፣ ሕዚ ኣነ ሕዚ ኮይነ ትሪኦ ተለኹ ኣብዚ ሲ ብሕልፊ ለለ ኣብዚ መድረኽ ምስ ኣተኹና እቲ መድረኽ ምስ ተጀመረስ ዋይ እሞ ኣነስ ምስ ህወሓት ይሕሸኒ ክብል እየ ኮይነ። ንምንታይ እየ ከምኡ ኢለ? ህወሓት እስካብ 2012 ዝነበረ እዩ። ድሕሪ 2012፣ ድሕሪ 2013 ተፈናቒሉ በረኻ ዝወረደ ዝተበታተነ ሓይሊ እዩ ነይሩ። እስካብ 2012 ኣብ ዝነበረ መድረኽ እቶም ኣብ ቅድሚት ዘለዉ ሰባት ብዝተፈላለዩ ነገራት እናተጠየቁ ዝመፁ እዮም። ኣብ ዝተፈላለየ ነገራት ካሊእ ሕቶ ምልዓል ይከኣል እዩ። ናይ ትግራይ ትምህርቲ ከመይ ነይሩ? ናይ ትግራይ ትምህርቲ ዝመርሕ ነበረ ሰብ ኣብዚ ኣሎ። መቐለ ዩኒቨርሲቲ እንታይ ዓይነት ሽም ነይርዎ? መቐለ ዩኒቨርሲቲ ዝመርሕ ነበረ ሰብ ኣብዚ ኣሎ። ትግራይ እንታይ ትመስል ገፅታ ነይርዋ ልብል ናይ ትግራይ ፈፀምቲ ስራሕ ኣብዚ ኣለዉ። ኣብዚ መድረኽ እዚ እንታይ ርእየ ልብል ተቃወምቲ ሓይሊ ከይኮነስ ተቐየምቲ ሓይሊ ርእየ። ለውጢ ክመፅእ እንተኾይኑ ብሓሳብ እዩ ልመፅእ። ኣብዛ መድረኽ እዚኣ ሎማዓንቲ እንታይ ተኻይዳ ተይልናስ መርገም። ንግሆ ጌታቸው ጀሚርዋ ንህወሓት ክረግም ኣርፊዱ፣ ድሕሪኡ ኩለና እናተቐባበልና ንረግም ኣለና። ለውጢ ልመፅእ ብሓሳብ እዩ። ለውጢ ክመፅእ ተኾይኑ መልዐሊ ክህልዮ ክኽእል ኣለዎ። ንሕና ሕዚ ኣብዛ ሕዚ ሰዓት ከም ኢትዮጵያውያን ወይም ከም ተጋሩ ምስ ኢትዮጵያ ተራኽበና ውዕሊ ፕሪቶርያ እያ። ሕገ መንግስቲ ምስ ኢትዮጵያ እያራኽበና እዩ። ንምንታይ እዩ ሕገ መንግስቲ ለየራኽበና? ሕገ መንግስቲ ክዳንየና ስለ ለይከኣለ ኢና ንፕሪቶርያ ከይድና። ብሕገ መንግስቲ መሰረት ፀገም ናይ ትግራይ ክፍታሕ ስለ ለይከኣለ እዩ ኣብ ፕሪቶርያ ድርድር ተገይሩ። ኩለና ኣብ ውዕሊ ፕሪቶርያ ዓሲልና እቲ ውዕሊ ፕሪቶርያ ክፍፀም ህዝቢ ትግራይ ካብቲ ኣትይዎ ለለ ፀገም ክወፅእ ኢና ክንሰርሕ ለለና እምበይ ንህወሓት እናተራገምካ ልመፅእ ለውጢ ብተኣምር የለይ። እነ ዓንዶም ቀዲሞም ጀሚሮሞ እዮም ኣብ መቐለ ኮይኖም። ኣብ መርገም ነይሩ። መርገም እንታይ ኣምፅኡ? እቶም መሰናዳእቲ ኣብ ማእኸል እዚ ሕቶ ኣብ ኣዲስ ኣበባ ብትግራዋይነቱ ጥራሕ ዝእሰር ሰብ ከይህሉ እውን ምስ ሓይልታት ፀጥታ ኮይኑ ዝሰርሕ ካብ መንግስቲ ፌዴራልን ውድባት ፖለቲካ ትግራይን ዝተወፃፀአ ኮሚቴ ተጣይሹ ስርሑ ጀሚሩ ኣሎ። እዚ ኮሚቴ ብካሊእ ገበን ንዝሕተት ሰብ ኣይምልከትን ዝብል መብርሂ እውን ዝሃቡ ኮይኖም፣ ካብዚ ልዕል ዝበለ ሕቶ ዘቕርቡ ዘለዉ ወገናት ግን ንምንታይ ኣብ ኣዲስ ኣበባ ጥራሕ ይኸውን? ህዝቢ ትግራይ ዝዓቖሮ ወይ ድማ ዘንቀሳቐሶ ገንዘቡ ኣብ ዝደለዮ እዋን ብዘይ ገደብ ከየውፅን ከይጥቀምን ገደብ ምንባር እንታይ ማለት እዩ? ንምንታይ እዩ ብሰንኪ ውሑዳት ህዝቢ ከም ህዝቢ ዝሳቐን ዋጋ ክኸፍል ዝግበርን? ብልፅግና ባእሱ ምስ ህዝቢ እንድሕር ዘይኮይኑ ንምንታይ እዩ ምስ መባእስቱ ፈልዩ ዘይባእስ? ተደልዩ ነቲ ውድብን መራሕቱን ማእኸል ገይሩ ኣካውንቶም ይዕፆ ወይ ድማ ገደብ ይግበረሎም። ኣብ ልዕሊ ምንም ዘይኣበሰ ሓረስታይ፣ ነጋዳይ፣ ሰራሕተኛ መንግስቲ ትግራይ ከም ዝኣመሰለ ማዕቐብ ምውራድ ሓደገኛ እዩ። ህዝቢ እንተማሪሩ ኣንፃር እቲ ብጎረርኡ ዝሕዞ ዘሎ ስርዓት እዩ ክቃለስ። ኣንቱም ንስምረት ሓዊሱ ኣብ ኣዲስ ኣበባ ምስ መንግስቲ ፌዴራል ትወሳወሱ ዘለኹም እሞ ድማ መስራቲ ስምረት ኣይተ ጌታቸው ረዳ ዘማኽሮ መንግስቲ ኣብ ልዕሊ ትግራይ ዕፅዋን ክባን እንተንብር ሱቕ ትብሉ ተሊኹም ብልፅግና ጥራሕ ዘይኮነስ ንስኹም እውን ኣብ መወዳእታ ክትብልዑ ኢኹም ዝብል መጠንቀቕታ እናሃቡ እዮም። እቲ ኣብ መንጎ ህዝብን ህዝቢ ፖለቲከኛታትን ዘሎ ኣፈላላይ ዘይፈልጥ ወይ ድማ ኮነ ኢሉ ብሓደ ደሚሩ ዘጥቅዕ መንግስቲ ብልፅግና ምኸርዎ። ዝግበር ዘሎ በደል ትኽክል ኣይኮነን። ባንክ ምዕፃው፣ ንህዝቢ መገዛ ገንዘቡ ከየውፅእ ምእጋድን ገደብ ምቕማጥን ናይ ጭካነ ጫፍ እዮም። ህዝቢ ትግራይ ብውሽጥን ብደገን ወፂኡ እዩ ዝሳቐ ዘሎ። እዚ ህዝቢ እዚ ኣይጠዓሞን። ዘይጠዓሞ ህዝቢ ድማ ዝህልዎ መማረፂ ዓመፅ እዮም። ልቢ ንዘለዎ ዓመፅ ዓዲ የፍርስ፣ ሰላም ይዘርግ። ህዝቢ ትግራይ ሰላም እዩ ዝደሊ፣ ሰሪሑ ክነብር እዩ ዝደሊ፣ ሰሪሑ ዘፍርዮ ሃፍትን ጥሪቱን ከም ድሌቱ ገይሩ ከመሓድር እዩ ዝደሊ። ነዚ ተረዲእኹም ነቲ ሓቢርኩሞ ትሰርሑ መንግስቲ ህዝቢ ከይብደል እምንዎ። ኣብ ህዝቢ ቅቡልነት ዝህልወኩም ንህዝቢ ምስ ትቃለሱ እዮም። ተዘየለ ካብ ዘይፈልጦ ሰይጣን ዝፈልጦ ሰይጣን ክድግፍን ክመርፅን ክግደድ እዩ ዝብል መልእኽቲ እውን ተዋሂብዎም እዮም። ኣብ ማእኸል እዚ ፈንቅል ብዝብል ዝፍለጡ ብሽም ህወሓት ንዝተጎልበበ ወራር ብልፅግናን ሻዕብያን ኣብ ልዕሊ ትግራይ ዝድግፉ ኣካላት ኣይተ ጌታቸውን ጀነራል ፃድቃንን ክንቅተል ፈሪድኩምልና ዝብል ተቃውሞ ብምቕራብ ይቕሬታ ክሓትዎ ዝተዛረብዎ ሕቶን ጀነራል ፃድቃን ገብረትንሳኤ ነቲ ሕቶ ዝሃቦ ምላሽን ዝምልከት እዩ። ካብ ትእዛዝ ጀነራል ፃድቃን ይቀተሉ ይወገዱ ትብል ዝተረፈት ነብሲ፣ ብትእዛዝ ይቀተሉ ይረሸኑ ትብል ትእዛዝ ካብ ጌታቸው ረዳ ዝተረፈት ነብሲ እያ ኣብዚ ኣብ ቅድሜኹም ጠጠው ኢላ ዘላ ማለት እዩ። እዛ ሎማዓንቲ ኣብ ቅድሜኹም ጠጠው ኢላ ትዛረብ ዘላ ትንፋስ እውን ዕድል ረኺባ ኣጋጣሚ ብኣምላኽ ሓይሊ ተሪፋ። ብዙሓት ብጾትና ግን ተቐቲሎም ተረሽኖም መቓብሮም ገሊኦም ለይፍለጡ እውን ኣለውና። ሕፅር ብልብል በለ እዛ ሎማዓንቲ ጠጠው ኢላ ዘላ ብህይወት ካብ ትእዛዝ ጀነራል ፃድቃን ይቀተሉ ይወገዱ ትብል ዝተረፈት ነብሲ፣ ብትእዛዝ ይቀተሉ ይረሸኑ ትብል ትእዛዝ ካብ ጌታቸው ረዳ ዝተረፈት ነብሲ እያ ኣብዚ ኣብ ቅድሜኹም ጠጠው ኢላ ዘላ ማለት እዩ። ሽዑ ዝበልናዮ ግን ኻራ ኣይነበረናን፣ ሽጉጥ ኣይነበረናን፣ ዝሓዝናዮ ታንኪ ኣይነበረን፣ ንእዝዞ ሰራዊት ኣይነበረናን። ስብ ኢልና ነርና ማለት እዩ። ደለይቲ ለውጢ ምንቅስቃስ መናእሰይ ትግራይ ፈንቅል ዕላማና እንታይ እዩ ነይሩ? ኣብ ትግራይ ዘሎ ስርዓት ብዲሞክራሲያዊ መንገዲ ክውገድ ዝኽእል ስርዓት ኣይኮነን። ብህዝባዊ ዓመፅ፣ ብመናእሰይ ዓመፅ እዩ ክውገድ ዘለዎ። ኮብልስተን ክሕዝ ተሎ ኮብልስተን ክንሕዝ ኣለና፣ መንገዲ ክንዓፅው ኣለና ኢልና ኢና ተበጊስና። ግን ከቢድ መስዋእትነት ተኸፊሉ። ሓውና የማነ ፈንቅል እውን ሰፍ ለይብል ዋጋ ተኸፊሉ ማለት እዩ። ዕድል ከድልየና እዩ። ምኽንያቱ እዚ ወሪስኩሞ ዘለኹም ቃልሲ ሰብ ዋና ስለለለዎ ንምንታይ ኣፍልጦ ዘይሃብኩም ንምባል እዩ። እዚ ብገብረ ሚካኤል ተስፋይ ዝቐረበ ሕቶ ስዒቡ ዝተፈላለዩ ርእይቶታት ዝቐርቡ ዘሎ ኮይኖም፣ ጀነራል ጻድቃንን ኣይተ ጌታቸው ረዳን ብዘይምንም መረዳእታ እሞ ድማ እቲ መልዐሊ ኲናት ብዘየገድስ ህዝቡ ኣሚኑሉ ምስ ህዝቦም ዝመከቱ ብሄራዊ ጀጋኑ ከናሹን ብሓበራዊ መሪሕነት ዝውሰን ዝነበረ ቃልሲ ዝመርሑ ንህዝቦም ካብ ፅንተት ዘትረፉን ዝመከቱን ገብረ ሚካኤል ተስፋይ ንባዕሉ ኣብ ናይ ፒፒ ሚድያ እናወፀ ኣብ መላእ ኢትዮጵያ ዘሎ ትግራዋይ ንፒፒ ደጊፉ ሰልፊ ተዘይወፂኡ ናብ ኮንሰንትሬሽን ካምፕ ክጓሓፈሉ ኢሉ ዝኣወጀ ገበነኛ ሐዚ እውን እዩ። እሱ ንፁህ ገይርዎ ነዚኦም ብሄራዊ ጀጋኑና ከዋርድ መሰል ዝሃቦ ዝብል ተቓውሞ ነቲ ሓታታይ ዝቐረበ ኮይኑ፣ ገና እኮ ኣብ ልዕሊ ህዝቢ ትግራይ ዝተፈጸመ ጽንተት ፍትሒ ኣይረኸበን። ብሽም ህወሓት ዝብል ጽልኢት ኣብ ልዕሊ ተወለድቲ ትግራይ ሰፍ ዘይብል ግፍዒ ዝፈጸሙ ንስልጣን ክብሉ ሃንደፍደፍ ዝብሉ እዮም ዝብል ርእይቶ እውን ተወሲኽዎ ኣሎ። ጀነራል ጻድቃን ገብረትንሳኤ ብወገኑ ኣብ ሕሉፍ ፖለቲካዊ ቃልስታት ዝፈጸምክዎ ጌጋታት ኩሎም ኣሚነሎም እየ ፈጺመዮም። ግን ድማ ንዝፈጸምክዎ ጌጋታት ንስሓ የብለይን ክብል እዩ መሊሱ ዘሎ። ኣብ ልዕሊ እቲ ጀነራል ተቓውሞ ዘስምዑ ወገናት ድማ ኣብ ዝሓለፈ ፖለቲካዊ ምንቅስቓሱ ዝፈጸሞም ጌጋታት ማለት እውን ገበናት ኣሚኑ ዝፈጸሞም ስለ ዝኾኑ ይቕሬታ ክሓተሎም ዘይደሊ ግን ድማ ሕዚ እውን ንባዕሉ ደላይ ለውጢ ገይሩ ዝስይም ሰብ ኣብዚ ሕዚ ሰዓት እውን ምርኣይ ናይ መጻኢ ፖለቲካ ክንደየናይ ኣብ ሓደጋ ከም ዘሎ ዘርኢ እዩ። ምስዚ ተተሓሒዙ ኣነ ብጌጋታተይ ኣይናስሐን ኮይኑ ግና ኣብ ቀጻሊ ናይ ኩልና ጥፍኣት ዝፈሽለሉ መድረኽ እንተመጺኡ ግና ኣነ እውን ብጽሒተይ ክወስድ እየ ዝብል ዘረባ ጀነራል ኣብ ትግራይ ይኹን ኢትዮጵያ ድላይካ ገበን እንተፈጺምካ ኣብ ስልጣን ክሳብ ዘለኻ ተሓታቲ ትኾነሉ ዕድል የለን ዝብል ፖለቲካዊ ሓቂ ብድሕሪኡ መበገሲነት ዝሓዘ ዘረባ እዩ ኢሎም ኣለዉ። ክቡራትን ክቡራንን ብዛዕባ እቲ መድረኽ ዝምልከት ውስን ትሕዝቶ ቀጺሉ ክቐርብ እዩ። ርእይቶታትኩም ከተቐምጡ ትኽእሉ ኢኹም። ንመኻኸር ነይርና። ዳርጋ 6 ወርሒ ንገብር እዛ ምንቅስቓስ ደለይቲ ለውጢ ትበሃል ተጀሚራ። መጀመርያ ቅድሚ ምጅማራ ውሽጣ ውሽጢ ምስ ውድባት ብዙሕ ተዘራሪብና። ደሓር ምስ ተኣከብና እቶም ውድባት ንስኻ ተሓባበረና ኢሎምኒ። ኣነ እውን እቲ ለውጢ ንእሽተይ ክስጉም ይደሊ ስለ ዝነበርኩ ሕራይ ኢለ ተቐቢለ። ኣብ ዝደለይዎ እዋን ንስኻ ደኺምካ ኣለኻ፣ በዓልትና ኢና እታ ምትሕባር ንወስዳ እንተኢሎም ኣብ ኢዶም እያ ዘላ። እዚኣ ክፈልጡ፣ እዚኣ ክትፍለጥ ይደሊ እየ። ሓንቲ ነገር እዚኣ እያ። ፐርሰናል ነገር ተላዓለ ኣሎ። ኣነ ህዝቢ እቲ ፐርሰናል ነገር ዲፈንድ ክገብር ኣይንቀሳቐስን። ሓደ ነገር ግን ክዛረብ ዝደሊ፣ ክሻብ ሕዚ ዝገብሮ ዘለኹ ነገር ዘይኣመንኩሉ ዝገበርኩዎ ነገር የለን። ክጋደል ከለኹ ኣሚነ ተጋዲለ፣ ምስ ኣዕርኽተይ፣ ምስ ኣሕዋተይ፣ ንትግራይ ጸገም ዝፈትሕ፣ ናይ ኢትዮጵያ ጸገም ዝፈትሕ እሱ እዩ ኢለ ዝገበርኩዎ ኩሉ ነገር ገይረ። ህዝቢ ትግራይ ክብሪ ሂቡኒ። ማዕረግ ምሃብ ኣይኮነን። ማዕረግ ካብኡ ንላዕሊ ደቁ ሂቡና። መራሒ እየ ነይረ ኣብቱ ናይ ዕጥቂ ቃልሲ። ደቁ ሂቡና፣ ዝግበር ነገር ገይርና። ድሕሪኡ ኣብ ናይ ኢትዮ ኤርትራ ውግእ ከምኡ ደቁ ሂቡና፣ ምስ ካሊእ ናይ ኢትዮጵያ ኣካል ኮይኑ ዝግበር ነገር ገይርና። ኣብዚ ናይ ሕዚ እውን ጸገም ኣሎ ኢለ ኣሚነ ተጋዲለ። ስለዚ ክጋደል ከለኹ፣ ክዋጋእ ከለኹ ዝገበርክዎ ነገር ኣሎ፣ ዘናስሐን ነገር የለን። ጌጋ ገይረ እየ ዝብሎ ነገር ኣሚነ እየ ገይረዮ። ኣሚነ ገይረዮ ማለት ጌጋ የብሉን ማለት ከይኾን ይኽእል እዩ። ኣብዚ ብሶሻል ሚድያ ወይ ኣብዚ ንዓ ከምዚ ጌርካ ኣለኻ ገለ ዝበሃል ነገር ግን ገይረ ኣይወስዶን። ታሪኽ እዩ ዝፈርዶ፣ ወይ ድማ ንኹሉ ተገብረ ጥፍኣት ብሓደ ኮይና ንርኣዮ ዝበሃለሉ እዋን ኣነ እውን ናይ ውልቀይ ዝሽከሞ ነገር ተልዩኒ ክሽከም እየ። እዚኣ እየ ክብል ዝደሊ። ናብቲ ጉዳይ ክኣቱ ኣይደልን። ኣብዚ ኣቐዲምና ኢና ለውጢ ጀሚርና ዝብል ሓሳብ ቀሪቡ ኣሎ። ዋይ፣ ጽቡቕ ጌርኩም። ኣነ ድሒረ ፈሊጠ ማለት እዩ። ናትኩም እንታይ ሽሙ ንምውሳድ ዝሓስብ ሰብ የለን። ክሬዲት ሕዚ እውን እንተኾነ ንኡ ክወስድ ዝደሊ ሰብ የለን። ስለዚ በብዝነበርናዮ እተገበረ ቃልሲ ኣሎ። እግረ አስታውሳለሁ፣ ጀነራል ጻድቃን የመጀመሪያው የትግራይ ጦርነት እንዳይፈነዳ ከፍተኛ ሙከራ ነው ያደረገው። ከእኔም ጋር ከሌሎችም ጋር ተገናኝተን ብዙ ስንወያይ ነበር። ተገደው ወደ ጦርነት ከገቡት ውስጥ አንዱ እሱ እንደሆነ ልመሰክር እችላለሁ። አንድ። ሁለተኛ፣ ሀገራችን ካበቀለቻቸው የጦር ጠበብቶች፣ በጦር ብቻ ሳይሆን ኢንተሌክቹዋሊም አሉ ከምንላቸው ሰዎች ውስጥ ጀነራል ጻድቃን ናቸው። ስለዚህ ስለ ጦርነት ለሳቸው መምከር፣ ለሳቸው መንገር ከባድ ነው። ስለ ጦርነት፣ ይሄ ጦርነት በአጭር ያልቃል ያሉት አስደንግጦኛል። ከኔ ብዙ ብዙ እጥፍ በቲዮሪም በተጨባጭም ስለሚያውቁ፣ ልከራከራቸው ይከብደኛል። ነገር ግን ከዓለም ተመክሮም ከሀገራችን ተመክሮም አንድ ነገር የተማርኩት ነገር ካለ ጦርነትን ቀነ ቀጠሮ ይዞ መጀመር እንዴት አደገኛ እንደሆነ ነው። ሕቶና ሓንቲ እያ። ናይ ትግራዋይ ሕቶ ሓንቲ እያ። ሰላም ትምጻእ እያ። ጦርነት ኣይንደልን እዩ። መንግስቲ ናይ ኩልና ባላደራ እዩ። በቃ መንግስቲ ድላይ ይኹን ባላደራ እዩ። መንግስቲ እውን ነቲ ዜጋ ብዘይጎድእ ብዘይወዓል ሕደር ኣካል ናይቲ መፍትሒ ክኸውን ክኽእል ኣለዎ። ሻዕብያ እውን ኣብ ጎነ እዩ፣ ፋኖ እውን ኣብ ጎነ እዩ፣ ግብፂ እውን ኣብ ጎነ የላ። ስለዚ ሓይለይ ጠንካራ እዩ፣ ዘመናዊ ዕጥቂ እውን ዓጢቐ ኣለኹ። ስለዚ ነቲ ፌደራል መንግስቲ ነቲ ስርዓት ንምፍራስ ግዜ ይወስደለይን ኢሉ እዩ ሕዚ ህዝቢ ዘለዓዕል ዘሎ። እዚ ድማ ንምንታይ እዩ? ነቲ ህልውንኡ ንምርግጋፅ እያ። ለውጢ ማለት ለኣና እዚ ቀይርካ ኣብ ትግራይ ዝትከል ምሕደራ፣ ኣብ ዝትከል ዝብል ሰርቪስ፣ ኣብ ትግራይ ዝትከል ፖሊስ፣ ኣብ ትግራይ ዝትከል ናይ ፀጥታ መሓውር ንመንግስቲ፣ ንህዝቢ ትግራይ ንሓደ ውድብ ተይኮነስ ዝመፀ ብፖለቲካ ተወዳዲሩ ዝመፀ ፓርቲ ዘግልግል ስርዓት ክንተክል እዩ። እቲ ዕላማና እዚ እዩ። ስለዚ ናይ ህልውና ናይ ምብትታን ሓደጋ ተፈጢሩ ኣሎ። ስለዚ ነዚ ናይ ህልውና ሓደጋ ክንፈትሖ ንኽእል ድማ ኩለና ናይ ፖለቲካ ፓርትታት ተተሓሳስባና፣ ግዜያዊ ኣተሓሳስባና ገዲፍና ህዝብና ነድሕነሉ ናብ ሓደ ጠረጴዛ ንምፃእ ኢሉ እዩ ናብ ሓደ ጠረጴዛ መፂኡ። ተጋሩ ብዘለና ሕዚ ከም ዜጋ ኣብ ብጣዕሚ ተኳሳሒ ኩነታት ኢና ዘለና። ስለዚ እዚ ከዓ ብውሑድ ዓይነ ፍጢጡ ካብ ዝመፅእ 5 ዓመት ገይሩ ኣሎ። እና ተጋሩ ኣብዚ 5 ዓመት ውሽጢ ትርጉም ብዘለዎ ድምፅና ኣይተሰምዐን። 5 ዓመት ነዊሕ እዩ። 2 ዓመት ከቢድ ጦርነት ነይሩ። ድሕሪ ፕሪቶርያ መፅዩ ተስፋ ተገይሩ ነይሩ። ኩሉ ክሰምዖ ዝደልዮ ፕሪቶርያ ውልቀ ሰባት ድሒኖምሉ ክኾኑ ይኽእሉ እዮም። ኣብ ዝሃለወ ይሃሎ ትግራዋይ ግን ኣይደሓነን። ኣብዛ ኸዚ ዘለናዮ ኩነታት እታ ፕሪቶርያ ኢንክሉሲቭ ኣድሚኒስትሬሽን ክትፈጥር ዕድል ሂባትና ነይራ እያ። ካብ TPLF ወፃኢ ካልኦት ውድባት እውን ዝሓቁፍ እሳ ዳሕና ከይድና ነይርና። ኣጨናጊፎምዋ ኸዚ ናብ TPLF መሊሶምዋ እኒአው። እቲ እዚኣ ዝገበረ መንግስቲ ክነውርዶ ንደሊ። ሓድሽ ሓቋፎ መንግስቲ ክንተክል ንደሊ።